ብመጀመርታ ንእግዚኣብሔር ኣምላኽና ክብሪ ይኹኖ። ነቲ ካብ ድቕድቕ ጸልማት ናብ ዘገርም ብርሃን ናብታ መንግስቲ ፍቑር ወዱ ዘእተወና እግዚኣብሔር ኣምላኽና ይባረኽ። ብምቕጻል ድማኒ እግዚኣብሔር ጸጋ ሂቡ፣ እግዚኣብሔር ዕድል ሂቡ፣ ከገልግሎ ስለ ዝረድኣኒ ንኣምላኽ የመስግኖ። ኣብ ቅድሜኹም ኮይነ ንኣምላኽ ከገልግል እዚ ኣፍ ደገ እዚ ስለ ዝተኸፍተለይ ንእግዚኣብሔር የመስግኖ። ፓስተርን ሽማግለታትን ድማ እግዚኣብሔር ይባረኩም። ህዝቢ ኣምላኽ እግዚኣብሔር ይባረኩም። ሓደ ነገር ይፈልጥን ይኣምንን። ብስም እግዚኣብሔር እንድሕር ተኣኪብና ኣምላኽ ኣብ ማእኸልና ኣሎ። ኣሜን ዶኒ? ኣሜን ዶኒ? ኣምላኽ ኣብ ማእኸልና ምህላው ድማ እቲ ናይ ለውጢ ኩሉ መሰረት እዩ። ኣሜን ዶኒ? ስለዚ ኣብዛ ዓዲ ኣምላኽ ተደምሮ ሓደ ካብ ብዙሓት ይበልጽ ይብሉ። ኣሜን ዶኒ? ስለዚ እቲ ቀንዲ ንጉባኤና ጥዑም ዝገብሮ፣ ንጉባኤና ሰናይ ዝገብሮ፣ ንጉባኤና ህይወት ዘለዎ ዝገብሮ፣ እቲ ካልእ ነገር ኣይኮነን። እግዚኣብሔር ኣብ ማእኸልና ምህላው እዩ። ኣሜን ዶኒ? ብሓቂ ከዓ እግዚኣብሔር እንታይ ኢልና? ክልተ ወይ ሰለስተ ብስመይ እንድሕር ተኣኪብኩም ኣነ ኣብ ማእኸልኩም ኣለኹ። ኣሜን ዶኒ? ስለዚ ናቱ ህልውና ኣብ ማእኸልና ካብ ምህላው ዝተላዕለ እግዚኣብሔር ዝደለዮ ነገር ክገብር እዩ። ኣሜን ዶኒ? በዛ መዓልቲ እዚኣ እግዚኣብሔር ክባርኽ ተደልዩ ዝኽልክሎ የለን። በዛ መዓልቲ እዚኣ እግዚኣብሔር ክፍውስ እንድሕር ደልዩ ንእግዚኣብሔር ክኽልክሎ ዝኽእል ነገር የለን። ኧረ ኣሜን ዶኒ? ክምዕደና፣ ክምህረና፣ ከዕጥቐና ተደልዩ እግዚኣብሔር ዝኽልክሎ ነገር የለን። ኣሜን ዶኒ? ስለዚ ካብ ኣምላኽ ተጸቢና እንድሕር መጺና እግዚኣብሔር ድማ ክንዲ ተጸበናዮ ክበና እዩ። ኣነ ጸልየ ኣምላኽ ኣብቲ ልበይ ዝሃበኒ መልእኽትታት ሒዘ መጺአ ኣለኹ። ሎም መዓልቲ ብዛዕባ ንጽዋዕኻ ንበር ዝብል ሓሳብ፣ ስፊሕ እንድዩ፣ ብዝተኻእለ መጠን ኣጽብብ ከብሎ ክፍትን እየ። ኣምላኽ ዝተመስገነ ይኹን። ጽባሕ ከኣኒ ካብ ከቢድ ጻዕሪ ናብ ዕረፍቲ ምእታው ዝብል። ኣሜን ዶኒ? ጽባሕ ከም ፍቓድ ኣምላኽ ናይ ጸሎት ግዜ ከልወና እዩ። ኣሜን ዶኒ? ናይ ደሊቨራንስ ግዜ ከልወና እዩ። ናይ ፈውሲ ግዜ ከልወና እዩ። ናይ መንፈስ ቅዱስ ምልኣት ግዜ ከልወና እዩ። ኧረ ኣሜን ዶኒ? ነቲ ቃል ኣምላኽ ምስ ተዛረብናዮ፣ ነቲ ዝኣመንናዮ ቃል ከዓ ኣብ ማእኸልና ክኸውን ክፍጸም ክንጽሊ ኢና። እግዚኣብሔር ከዓ ክገብር እዩ። እዚ እግዚኣብሔር ኣምላኽ ዝተመስገነ ይኹን። እዚ ድሕሪ ምባለይ ብዙሕ ብዛዕባ ርእሰይ ዝብሎ ነገር የብለይን። ከምቲ ኩሉ ዝብሎ ጽቡቐይ ጎይታ እዩ ክብል ተኾይነ ጎይታ ኣብ ህይወተይ ዝገበሮ ነገር እዩ። ስለዚ እግዚኣብሔር ይመስገን፣ 17 ዓመት ኣብ ላስ ቬጋስ ከነገልግል ጸኒሕና። እግዚኣብሔር ረዲእና። ብዙሕ ሰብ በቃ ኣብኡ እንታይ ትገብር ኣለኻ እዩ ዝብል፣ እግዚኣብሔር ግን ኣብቲ ዘቐመጠካ ክትቅመጥ እዩ ጽቡቕ። ስለዚ መዓልቱን ግዜኡን ምስ ኣኸለ ድማ ሕጂ ኣብዚ ጎደቦኹም መጺና ኣለና ማለት ኢና። ጎረባብቲ ኮይንና ኣለና። ኣምላኽ ዝተመስገነ ይኹን። ሓንቲ ቃል መበገሲት ክትኮነና ከንብብ እሞ ብድሕሪኡ ጸሊና ናብ ቃል እግዚኣብሔር ክንከይድ ኢና። ብሓንሳብ ኮይንና ነቲ ቃል ከነንብቦ ኢና። ኣብ ሮሜ ምዕራፍ 8 ፍቕዲ 28፣ ነቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። እስኪ ዓው ኢልና ዶ ክንብሎ ነዚ ቃል እዚ? Thank you። ኩላህና ክንብሎ ኢና፣ ኣብቲ ቃል ኣምላኽ ሓይሊ ስለ ዘሎ። ነቶም ንኣምላኽ ዘፍቅሩ፣ ኣጆኹም፣ ኣይጸምምን እዩ ዝገዛ፣ ኣይፈርስን እዩ። ዝጸምም ተልዩ ጋኔን ጥራይ እዩ ብቓል ኣምላኽ። ኣሜን ዶኒ? ስለዚ ዓው ኢልና ክንብሎ ኢና። ነቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ግና ኩሉ ንሰናዮም፣ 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 ንሰናዮም ከም ዝድግፎም ንፈልጥ ኢና። ሃሌሉያ። ቅዱስ እግዚኣብሔር ኣምላኽና፣ ብመድሓኒና ብኢየሱስ ክርስቶስ ህያው ስም ነመስግነካ ኣለና። ዓቢ ኣምላኽ ስለ ዝኾንካ፣ ስልጡን ኣምላኽ ስለ ዝኾንካ፣ ከማኻ ዝበለ ኣምላኽ የለን። ሕጂ ኸኣ እግዚኣብሔር ኣምላኸይ ቃልካ ንኸፍት ኣለና እሞ፣ ናይ ቃልካ ብርሃን ኣብ ማእኸልና ክመጽእ፣ ናይ ቃልካ መንፈስ ኣብ ማእኸልና ክመጽእ፣ ናይ ቃልካ ምግላህ ኣብ ማእኸልና ክመጽእ ንጽሊ ኣለና። ከምቲ ቃሉ ልኢኹ ፈወሶም፣ ካብ ጉድጓዶም ድማ ኣናገፎም ተባሂሉ እተጻሕፈ ቃልካ ከናግፈና። ብኢየሱስ ክርስቶስ ሕያው ስም ኣብ መንፈስና ዝመጽእ ብርሃን ክህሉ፣ ኣብ ነፍስና ዝመጽእ ምሕዳስን ለውጥን ክህሉ፣ ኣብ ስጋና ዝመጽእ ጥዕና ክህሉ ብኢየሱስ ስም ንጽሊ ኣለና። እግዚኣብሔር ኣምላኸይ፣ ብነገር ኩሉ ስምካ ይባረኽ። ብኢየሱስ ስም ኣሜን። ኣብዚ መልእኽቲ ሮሜ 8ይ ምዕራፍ ፍቕዲ 28 ከም እንሪኦ ዘለና፣ መእተዊ ክኾነኒ እየ እዚ ቃል እዚ ዘንብብ ዘለኹ። ሃዋርያ ጳውሎስ እንታይ ይብል ኣሎ? ብመንፈስ ቅዱስ ኮይኑ ንኣምላኽ ዘፍቅሩ ሰባት፣ ፍቕሪ ኣምላኽ ኣብ ልቦም ዝፈሰሰ ሰባት፣ ምሕረት ካብ ምርካቦም ዝተላዕለ፣ ተፈቒሮም ካብ ምፍቃሮም ዝተላዕለ፣ እዞም ከምዚኦም ዝበሉ ሰባት፣ እታ ካልኣይቲ ኸዓ ከም ምኽሪ ኣምላኽ ዝተጸውዑ፣ እስኪ ዝተጸውዑ በሉ። እዞም ከምዚኦም ዓይነት ተን ፕሪኮንዲሽን ዝህበን ዘሎ ክልተ ነገር ጥራይ እየን። ንኣምላኽ ዘፍቅር ሰብን ጽዋዕ ኣምላኽ ዘለዎ ሰብን። ንኣምላኽ ዘፍቅር ሰብን ጽዋዕ ኣምላኽ ዘለዎ ሰብን ሲ ነገራት ከጋጥም ይኽእል እዩ። ኩነታት ከጋጥም ይኽእል እዩ። ሰይጣን ብዙሕ ነገር ከምጽእ ይኽእል እዩ። ኣብ ከባቢኻ፣ ኣብ ናብራኻ፣ ኣብ ህይወትካ፣ ኣብ መገድታትካ ብዙሕ ነገር ክለዓል ይኽእል እዩ። እግዚኣብሔር ግና እቲ ዝመጸ ዘበለ ኩሉ ንሰናይካ ናይ ምግልባጥ፣ ሃሌሉያ። ኧረ ኣሜን ኣባኒ። ንምንታዮም እብል ኣሎ? ንሰናዮም፣ ሃሌሉያ። ንሰናዮም ይግልብጦ እግዚኣብሔር። ንመስክር እንተ ንበሃል ኣብቲ ዝመጸናዮ ጎደናታት እግዚኣብሔር ናይ ሞት ኣዋጅ ክግልብጥ ርኢናዮ ኣለና። እግዚኣብሔር ዝተፋሓረ ጉድጓድ ንዕኡ ሓቢጡ እግዚኣብሔር ከሕልፍ ርኢናዮ ኣለና። ተኣምራት ክገብር ርኢናዮ ኣለና። ፍልይ ዝበልካ ሰብ ስለ ዝኾንካ ዘይኮነሲ፣ ብዙሕ ዝተሓድገሉ ሰብ ብዙሕ እዩ ዘፍቅር። ኧረ ኣሜን እባኒ። ብዙሕ እንታይ ዝገበረ? ዝተሓድገሉ ሰብ፣ ምሕረት ኣምላኽ ዝተቐበለ ሰብ፣ ሓጢኣቱ ዝተሓድገሉ ሰብ፣ ካብ ጸልማት ዝወፀ ሰብ፣ ዕድኡ ዝተኸትበሉ ሰብ ሲ ብፍቕሪ ኣምላኽ ይመልእ። ሃሌሉያ። ኧረ ኣሜን እባ። እስከ እግዚኣብሔር የፍቅረካ ይበልዎ። ሃሌሉያ። ወእግዚኣብሔር የፍቅረካ ይበልዎ። ሃሌሉያ። ስለዚ ኣምላኽ እንተ ኣፍቂርካዮ፣ ካብቲ ንሱ ኣባኻ ኣብ ህይወትካ ዝገበሮ ኢንቨስትመንት ዝተላዕለ ንኣምላኽ ኣፍቅሮ። እታ ካልኣይቲ ኸዓ እንታይ እዩ? እዛ ሎሚ ምሸት ክንዛረበላ ደሊና ዘለና፣ ጽዋዕ ኣምላኽ ኣባኻ ከም ዘሎ። ኧረ ኣሜን እባኒ። እስኪ ጽዋዕ ኣምላኽ ኣለኒ በሉ። ሃሌሉያ። ነኹም በሉ። ሃሌሉያ። ኣነ በጋጣሚ ኣይመጻኹም በሉ። ወጣ ከም ዘሎ ሰብ ብደንብ ዓይኑ እንዳረኣኹም። ሃሌሉያ። ና፣ ብደንብ ጌርኩም ንገሩ። ሃሌሉያ። ኣምላኽ ይጸዊዕኒ በሉ። ሃሌሉያ። መን ይጸዊዕካ ንስኻ? ብኣምላኽ ዝተጸውዐ ሰብ እዩ። ሃሌሉያ። ኧረ ጽዋዕ ኣምላኽ ዘለኒ ሰብ እየ በሉ። ሃሌሉያ። ስለዚ እቶም ብኣምላኽ ጽዋዓት ዝተጸውዑ ሰባት፣ ኣምላኻዊ ጽዋዓ ኣብ ህይወቶም ዘለዎ ሰባት፣ ነዚ ጽዋዕ ኣምላኽ ድማ ኣለልዮም ነቲ ጽዋዖም ዝነብሩ ሰባት ሲ እግዚኣብሔር ነገራት ይገላብጠሎም። ሃሌሉያ። ኣሜን ዶኒ። ኣቋራጭ ነገር ኢና ንዛረብ ዘለና ማለት ኢና። ኢየሱስ ክርስቶስ ጎይታ እዩ። ክቐንዓካ እግዚኣብሔር ነገራት ንሰናይካ ክልውጦ። ሰይጣን መቕተሊኻ ዘምጽኦ መኽበሪኻ ክኸውን። ኣለኹም ዶ ምሳይ? ከዋርደካ ዝመጸ እግዚኣብሔር ልዕል ከብለካ፣ ከጥፍኣካ ዝመጸ ከብዝሓልካ። ኧረ ኣሜን እባኒ። በቃ ጸላይ ኣጥፋእኽዎ ክብል ከሎ እግዚኣብሔር ከልዕለካ ከውፅኣካ እንተኾይኑ ሲ ንኣምላኽ ኣፍቅሮ። ኧረ ኣሜን እባኒ። ንኣምላኽ ኣፍቅሮ። ሃሌሉያ። ንኣምላኽ ኣፍቅርዮ። ኣብቲ ጽዋዕ ኣምላኽ ድማ ንንበር። ክብሪ ንጎይታ ይኹን። ኣርእስና ናይ ሎሚ ምሸት ንጽዋዕኻ ምንባር ዝብል እዩ። ሓቀይ ዶኒ? እዛ ንእሽተይ ኣፒታይዘር ኢና በሊዕና ሕጂ። መኽፈቲ ሸውሃት እያ እዚኣ። ኣምላኽ ዝተመስገነ ይኹን። ጽዋዓ ማለት እንታይ ማለት እዩ? ጽዋዓ ማለት እንታይ ማለት እዩ? ብኡ ክንጅምር ኢና። ኣነ ብቕልል ዝበለ ትግርኛ ከምዚ ኢለ ኣለኹ። ጽዋዓ ማለት ኣምላኽ ብልዑላውነቱ ኣብ ህይወትና ክንገብሮን ክንኮኖን ዝሃበና ናይ ህይወት ዘመንና ዕዮ ወይ ተልእኾ ማለት እዩ። ኣምላኽ ብልዑላውነቱ ክልተ ነገር ኣስተብህሉ፣ ክንኮኖን ክንገብሮን ዘለና። ክንኮኖ እስኪ በሉ። ክንኮኖ ዘለናን ክንገብሮ ዘለናን ማለት እዩ። ኣምላኽ ብልዑላውነቱ ኣብ ህይወት ዘመንና ኮይንናዮ ክንሓልፍ ዘለናን ክንገብሮ ዘለናን ዝተዋህበና ኣሳይመንት ወይ ተልእኾ ወይ ዕዮ ማለት እዩ። ስለዚ ነፍሲ ወከፍና ኣብ ቤት እግዚኣብሔር ዘለና ድማ በቲ ኣምላኻዊ ቅዱስ ዝኾነ ጽዋዓ ተጸዊዕና ኣለና። እግዚኣብሔር ኣምላኽ ዝተመስገነ ይኹን። ኧረ ኣሜን ዶኒ። ልዑላዊ ጽዋዓ፣ ኣምላኻዊ ጽዋዓ፣ ስልጡን ዝኾነ ጽዋዓ። ኧረ እግዚኣብሔር ኣምላኽ ዝተመስገነ ይኹን። ሓደ ዘማራይ ከምዚ ኢሉ ዘሚሩ፣ ካብቶም መሳተይሲ ዕድመ በጺሕኒ ኢሉ። ፍሉይ ኮይነ ኣይኮንኩን፣ ጸግኡ ኣጽዲቕኒ ኢሉ። ክንደይ ዕድለኛ እየ ኢሉ። ገለ ነገር ስለ ዝኾንና ዘይኮነስ፣ እግዚኣብሔር ብልዑላውነቱ ካብቲ ዘለዎ ፍቕሪ፣ ካብቲ ዘለዎ መንነት፣ ካብቲ ዘለዎ ዘላለማዊ ዕላማ ዝተለዓለሲ፣ ገሌና ኣብ ንኡስ ዕድሜና፣ ገሌና ኣብ ማእኸላይ ዕድሜና፣ ገሌና ምስ ዓበና፣ ገሌና ኣብ ቤተሰብና፣ እግዚኣብሔር ኣምላኽ በታ ኣምላኻዊ ጽዋዓ ጸዊዕና። ክብሪ ሃብዎ ንእግዚኣብሔር። ደገርም ጽዋዓ እዩ ጸዊዕና። ሃዋርያ ጳውሎስ ንጢሞቴዎስ ከምዚ ኢልዎ፣ ካልኣይ ጢሞቴዎስ ምዕራፍ 1 ፍቕዲ 9፣ ኣምላኽ ብፍቓድ ርእሱን በቲ ብኢየሱስ ክርስቶስ ቅድሚ ዘመናት ዓለም እተዋህበና ጸጋን ኣድሓነና፣ ብቅዱስ ጽዋዓ ጸዋዓና እምበር ብግብርና ኣይኮናን። ኢየሱስ ክርስቶስ ጎይታ እዩ። ብቅዱስ ጽዋዓ እስከ በሉ ሃሌሉያ። እግዚኣብሔር በልዎ እስኪ ጥቓኹም ዘሎ ሃሌሉያ። ብቅዱስ ጽዋዓ ጸዊዕካ። ቅድሚ ዘመናት እግዚኣብሔር ዝሓንጸጾ መደብ ኣሎ። እግዚኣብሔር ዝመደቦ መደብ ኣሎ። ብክርስቶስ ኢየሱስ ዝተሓስበ ሓሳብ ኣሎ። ኣብ ኩሉ ዘመናት ድማ ነዚ ምኽሪ ኣምላኽ ዝኾኑ ከካብ ወለድኡ፣ ከካብ ዘበኑ፣ ከካብ ግዜኡ እግዚኣብሔር በቲ ናይ ክርስቶስ ጸጋ እናድሓነ፣ ሃሌሉያ፣ በቲ ኣምላኻዊ ዝኾነ መለኮታዊ ጽዋዓ እናጸውዐ፣ ሃሌሉያ፣ ኣብቲ ግራቱ የእትው ኣሎ። እግዚኣብሔር ኣምላኽ ዝተመስገነ። ኧረ ኣሜን እባኒ። ኢየሱስ ክርስቶስ ጎይታ እዩ። እስኪ ብቅዱስ ካብ ተጸዋዕካ፣ ብቅዱስ ጽዋዓ ካብ ተጸዋዕካ በልዎ እስኪ። ንጽዋዓኻ ንበር። ሃሌሉያ። ኧረ ኣሜን እባኒ። ኣነ መቸም ነናትና ዓይነት ኣሰባብኻ እንዲ ዘለና፣ እዛ ናተይ ኣሰባብኻ ኸዓ ምናልባት ዘይተሰማማዓኩም ከይትኸውን፣ በብክልተ ኩኑ በጃኻትኩም። ካልኣይ ሰብ ድለዩ እስኪ፣ ምስ ካልኣይ ሰብ ክዛረብ ዝኽእል። Very important እዩ። በሉ ክብለኩም ከለኹ በሉ ኢኹም። ሓራይ ዶኒ? በሉ ኢኹም። ኢየሱስ ክርስቶስ ጎይታ እዩ። ኣብዚ ቃል እዚ እንታይ እንታይ ይብለና ኣሎ መሲልኩም? ፍልይ ዝበልካ ሰብ ስለ ዝኾንካ ኣይኮንካን ተጸዊዕካ። እግዚኣብሔር ብጸጋ እዩ ኣድሒነካ መጀመርካ። ዘይትምክሓሉ፣ እዚ ስለ ዝኾንኩ እየ ዘይትብለሉ። ኣነ ከምዚ ስለ ዝኾንኩ፣ ወዲ ክርስቶስ ስለ ዝኾንኩ፣ ካብ ከምዚ ስለ ዝኾንኩ እየ ዘይትብለሉ፣ እግዚኣብሔር ካብ ጸጉኡ ዝተላዕለ፣ ሃሌሉያ፣ ካብ ምሕረቱ ዝተላዕለ፣ ኧረ ኣሜን እባኒ፣ ካብ ፍቕሩ ዝተላዕለ፣ ሃሌሉያ። ኩልና ሓጢኣተኛታት ነይርና። ኩልና ንሞት ዝተፈረድና ነይርና። ኩልና ደቂ ቁጥዓ ነይርና። ኩልና ኣብ ጸልማት ነይርና። ሃሌሉያ፣ ብጸጋ ኣድሒኑና። ሃሌሉያ። ኧረ ኣሜን እባኒ። ብጸጋ ዝደሓነ ሰብ እዩ ብቅዱስ ጽዋዓ ተጸዊዑ። ክብሪ ንጎይታ ይኹን። ከም ዝበልዎ ጥቓኹም ዘሎ ሰብ ብቅዱስ ጽዋዓ ምጽዋዕካ በልዎ። ኣየመክሕን እዩ። ዕዮ ገዛኻ ተፈጺምካ ግን ጎይታ ክንእደካ እዩ። ጽዋዓ እንታይ ኣይገብርን እዩ ማለት እዩ? ሕጂ ኣየመክሕን እዩ። ምኽንያቱ እግዚኣብሔር ብልዑላውነቱ እንታይ እንታይ ክትገብር ከም ዘለካ ዝሃበካ ነገር ደኣ ኣሎ እምበር ኣነ ጽዊዐ ኢልካ ትንየተሉ ነገር ኣይኮነን። ሽም ኣምላኽና ዝተመስገነ ይኹን። ከም ዝበልኩኹም ስፍሕ ዝበለ ሓሳብ ስለ ዘለዎ እንዳጸበብኩ ከይደ እየ። መጽሓፍ ቅዱስ ከጽንዕ ከለኹ ሸውዓተ ዓይነት ጽዋዓታት ረኺበ ኣለኹ። ክንደይ ዓይነት? ካብኡ ንላዕሊ ክትረኽቡ ትኽእሉ ኢኹም። ትንክፍ ከብሎም እየ፣ ኣንብብ ኣንብብ ኣቢለልኩም ክሓልፍ እየ። ብዛዕባ ሸውዓቲኦም ክዛረብ ኣይኮንኩን ሎመዓልቲ፣ ግን ሓንቲ እየ ካብ ኩላተን። ቀዳመይቲ ጽዋዓ ናይ ክርስቶስ ክንከውን ተጸዊዕና። እስኪ ከምኡ በልዎ፣ ናይ ክርስቶስ ክንከውን ተጸዊዕካ በልዎ። ብደንብ በልዎ፣ ሃሌሉያ። ናይ መን ክትከውን ኢኻ ተጸዊዕካ? ናይ መን ክትከውን ኢኻ ተጸዊዕካ? እስኪ ናይ ማንም ኣይኮንካን፣ ናይ ጽዋዓኻ በልዎ እስኪ። ሕጂ ኣነ እንታይ ኢለኩም ኣለኹ? ዲፋይን ጌርናያ ኢና ጽዋዓ። ጽዋዓ ማለት ኣምላኽ ብልዑላውነቱ ኣብ ህይወት ዘመንካ ክትኮኖን ክትገብሮን ዝተዋህበካ ዕዮ ገዛ እዩ። ዕዮ ገዛ እዩ። ስለዚ እቲ ናይ መጀመርታ ኣምላኽ ኣብ ሓድሽ ኪዳን ዝጸውዓና ጽዋዓ ናይ መን ንምዃን እዩ? ናይ ክርስቶስ ክንከውን ተጸዊዕና ኣለና። እረ ኣሜን እባኒ። ገዛ ኸድኩም ባዕልኹም ኣስፍሕዎ ኢኹም። ካልኣይ፣ ንሓርነት ተጸዊዕና ኣለና። ንምንታይ ተጸዊዕና ኣለና? እስኪ፣ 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 እስኪ ካብ ግብ ዝበለ ባርነት ናብ ድሙቕ ሓርነት። ሃሌሉያ። እስኪ ንሓርነት ተጸዊዕካ ኢኻ በልዎ። ሃሌሉያ። እስኪ ጽዋዓና ንምንታይ እዩ? እስኪ ንምንታይ ኢና ተጸዊዕና? ኣብ ቤት ኣምላኽ ኮንካ ባርነት ዝስምዓካ እንድሕር ሃልዩ፣ ኣይ፣ ወይ ጽዋዓኻ ኣይፈለጥካዮን ኣለኻ። ኣለኹም ዶ ምሳይ? እግዚኣብሔር ንሓርነት እዩ ተጸዊዕና። ከምኡ ኢሉ እንዳይ። ሳልሳይ፣ ንቅድስና ተጸዊዕና። ንምንታይ ተጸዊዕና? ንምንታይ ኢና ተጸዊዕና? ንምንታይ ተጸዊዕና? ንቅድስና ተጸዊዕና። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ሓደ ነገር ክነግረኩም፣ ኣብ ስራሕካ ፍልይ ዝበልካ ተኾንካ ኣየሰክፍካ በሉ። Don't go with the majority። ንስኻ ፍሉይ ኢኻ። ኣተሓሳስባኻ ፍሉይ፣ ኣዘራርባኻ ፍሉይ፣ መጽሓፍ ቅዱስካ ፍሉይ፣ ኣነባብራኻ ፍሉይ። ኣሜን እባኒ። ኣይትመሳሰል በልዎ እስከ። ሃሌሉያ። እረ ኣሜን እባኒ። እረ በልዎ፣ ከምኡ በልዎ። The ultimate purpose ሰይጣን ኣዳልዎ ዘሎ መኹባዕትታት እንታይ መሲልኩም? ክንመሳሰል እዩ። ንዓለም እንታይ ክንገብር? ክንመስል። ነቲ ሲስተም፣ እረ ንቅድስና እየ ተጸዊዐ በሉ እስከ። ሃሌሉያ። ብዙሕ ዘይፈትዋ ራብዐይቲ ኣላ፣ ንመከራ ኢና ተጸዊዕና። ኣለኹም ዶ ምሳይ? ኣለኹም ዶ ምሳይ? ብመከራ ሓሊፍና፣ ዋጋ ከፊልና ናብ ክብሪ ወዲ ኣምላኽ ክንኣቱ ኢና ተጸዊዕና። እረ ኣሜን ባኒ። በልዋ ኣጆኻትኩም። በጀኹም፣ በጀኹም በልዋ። ክብሪ ንጎይታ ይኹን። ኢልካዮ ኣይበልካዮን ብመከራ ምሕላፍካ ኣይተርፈካን እዩ፣ ስለ ስም ኢየሱስ ክርስቶስ ዋጋ ምኽፋልካ። By the way፣ ንምንባር ኣብዚ ዓለም፣ ንምንባር ጥራይ፣ ሂስተን ስለ ዝመጻኻ ጥራይ ኩሉ ጎልጎል ይኸውን ድዩ? ንምንባር ጥራይ ኣብዚ ዓለም ዋጋ የኽፍለካ እዩ። ስለዚ ክንከፍሎ ዘለና ዋጋ ኣሎ። ክብሪ ንኢየሱስ ይኹን። ሓምሸይቲ፣ ንኽብሪ ተጸዊዕና። ንምንታይ ተጸዊዕና? ንኽብሪ ተጸዊዕና። ሻድሻይ፣ ንኣገልግሎት ተጸዊዕና። ናይ ሓድሽ ኪዳን ኣገልገልቲ ክንከውን እንታይ ኮይንና? ተጸዊዕና። ሻብዐይቲ ድማ ናብ ሕብረት ወዱ ተጸዊዕና። ናብ ምንታይ ኢና ተጸዊዕና? እስኪ ናብ ምንታይ ኢና ተጸዊዕና? እስኪ ናብ ሕብረት ኢኻ ተጸዊዕካ በልዎ። ሕብረት በልዎ እስኪ። ጽዋዓ እዩ። ሕብረት እንታይ እዩ? ጽዋዓ እዩ። ክብሪ ንየሱስ ይኹን። ኣስተብሂልኩም ትኾኑ፣ ሽዱሽተ ዓይነት ጽዋዓ ሓባራዊ ጽዋዓ እዩ። ነፍሲ ወከፍ ሰብ ክገብሮ ዘለዎ ጽዋዓ እዩ። ናይ ክርስቶስ ምዃን፣ ንኹላትና ብማዕረ እዩ ዝምልከተና። ኣለኹም ዶ ምሳይ? ሓርነት ንኹላትና ብማዕረ እዩ ዝምልከተና። ቅድስና ንኹላትና ብምንታይ ዝምልከተና? ብማዕረ እዩ ዝምልከተና። መከራ ሓሊፍና ኣብዛ ዓለም እዚኣ ንክርስቶስ በቃ ዋጋ ከፊልናሉ ክንሓልፍ ኩላትና ብኸምኡ ኢና ተጸዊዕና። ኢየሱስ ክርስቶስ ጎይታ እዩ። ንኽብሪ ኩላትና ኢና ተጸዊዕና። እረ ኣሜን እባኒ። ፍሉይ ክብሪ ሃቡኒ ዝብል ሰብ እንድሕር ሃልዩ፣ ኣለኹም ዶ ምሳይ? ኩላትና ኣምላኽ ዘኽበረና ንኽብሪ ዝጽዋዕ ኢና ተጸዊዕና። እዚ ክብል ከለኹ ኣብ ቤት ኣምላኽ ንዓበይቲ ከም ዓበይቲ፣ ንወለዲ ከም ወለዲ፣ ነገልገልቲ ከም ኣገልገልቲ፣ ንመራሕቲ ከም መራሕቲ ኣይተኽብሩ ይኮንኩን ዝብል ዘለኹ። ቀልጢፉ እንድዩ እቲ ኣእምሮ ናብ ካልእ ዝኸይድ፣ ከምኡ ይኮንኩን ዝብል ዘለኹ። ፍሉይ ትሪትመንት ሃቡኒ ዝብል ሰብ እንድሕር ሃልዩ ግን ኣይተረድኦን ኣሎ። ኣብ ሱዳን ሓንቲ ጽሑፍቲ ጽሒፈ ኣብቲ መጽሓፍ ቅዱሰይ፣ ኣምላኽ ብኸመይ ዓይነት ክብሪ ከም ዘኽበረኒ፣ ነየናይ ዓይነት ክብሪ ከም ዝጸውዓኒ ምስ ተረድኣትንስ፣ ወላ ሓደ እኳ እዩ፣ ወላ ሓደ ይጉየ፣ ይሃብትም፣ ይመሃር፣ ክብረ ወሰን ክወቕዓሉ ዘይክእል ናይ ክብሪ ቦታ ሂብኒ ኣሎ ጎይታ። እረ ኣሜን እባኒ፣ እረ ኣሜን እባኒ። ኣብ ዓለም ሓደ ክብረ ወሰን ሓደ እንድሕር ወሲዱ ንዓ መጺኡ ካልእ ሰብ እንታይ ክገብራ ይኽእል እዩ? ከውደቓ ይኽእል እዩ። ናትካ ክብሪ ግን ማንም ዘይወስዶ እዩ። እረ ኣሜን እባኒ። ድሕሪ ሕጂ ኢለ ኣብቲ መጽሓፍ ቅዱሰይ ንርእሰይ ከኽብር ዘይኮነስ ነቲ ማንም ክወስዶ ዘይክእል ክብሪ ዝሃበኒ ከኽብር ክነብር እየ ኢለ። ክብሪ ንጎይታ ይኹን። እረ ኣሜን እባኒ። ንኽብሪ ኢኻ ተጸዊዕካ። ሓንቲ ነገር ኣላ ንፈላለየላ፣ እታ ናይ ሓድሽ ኪዳን ኣገልገልቲ ክንከውን፣ ኣብኡ ግን ብዙሕ ዝዓይነቱ ውህበታት ስለ ዘለዎ፣ እቲ ሓደን ከምትን፣ እቲ ሓደን ከምትን፣ እቲ ሓደን ከምትን ክኸውን ተጸዊዑ። ኣለኹም ዶ ምሳይ? ኣብ ክልተ ዓበይቲ ካታጎሪ እንድዩ ዝኽፈል። ገሊኦም ናይ ቃል ኣገልገልቲ ክኾኑ ተጸዊዖም፣ ብቓል ዘገልግሉ፣ ዝሰብኩ፣ ዝምህሩ፣ ዝዝምሩ፣ ዝንበዩ፣ ዝምዕዱ፣ ዘጸናንዑ፣ እዚኣቶም ናይ ቃል ኣገልገልቲ ይበሃሉ። እቶም ሓደ ጉጅለ ድማ ናይ ግብሪ ኣገልገልቲ፣ ዘመሓድሩ፣ ዝድግፉ፣ ዝሕግዙ፣ ዝፍውሱ፣ ካልእ ነገር እውን። That's why እዩ ኣብ ቆሎሴ ብቓል ኮነ ወይ ብግብሪ እትገብርዎ ዘበለ ኩሉ ብስም ጎይታና ኢየሱስ ግበርዎ እሞ ኩሉ ድማ ንመን ይኹን? ንኽብሪ ኣምላኽ ይኹን። ስለዚ ኣብዚ ብዙሕ ዝዓይነቱ ስለ ዘሎ ነፍሲ ወከፍና ኣብቲ ኣገልግሎት ክንመጽእ ከለና ዝተፈላለየ ጽዋዓ ኣለና። ክብሪ ንጎይታ ይኹን። ስለዚ እዚ ኣይኮነን ኣርእስትና። ሎመዓልቲ ብዛዕባ እታ ሕብረት እየ ክዛረብ። ናብ ሕብረት ወዱ እዩ እንታይ ገይርና? ጸዊዕና። ኣምላኽ ዝተመስገነ ይኹን። ኦኬ፣ ቀዳማይ ቆሮንጦስ ምዕራፍ 1 ፍቕዲ 9 ከምዚ ይብል። ከምዚ ይብል፣ ካብተን ሸውዓተ ሓንቲ ጽዋዓና እዚኣ እያ። እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸዋዓኩም ኣምላኽ ንሱ እንታይ እዩ? እሙን እዩ። ናብ ምንታይ ዝጸዋዓኩም? ናብ ሕብረት ወዱ እንታይ ዝገበረኩም? ዝጸዋዓኩም። ዝጸዋዓኩም። ስለዚ እግዚኣብሔር ኣምላኽ ሓደ ካብቲ ነቶም ናይ ሓድሽ ኪዳን ኣመንቲ ዝጸዋዓና ጽዋዓ ማለት እዩ፣ ናብ ሕብረት ወዱ እዩ ጸዊዕና። እዚ ሕብረት እዚ ክልተ ዳይሬክሽን ኣለዎ። ናብ ላዕሊ ዘቕንዐ ሕብረት፣ ምስ ኣቦ፣ ምስ ወዲ፣ ምስ መንፈስ ቅዱስ ዝህነጽ ሕብረት። እቲ ቨርቲካል ዝኾነ ድማ ኣብ ማሕበር፣ ኣብ ቤተሰብ፣ ወለድን ውሉድን ዝኸውን ሕብረት። ነዚ ዓይነት ጽዋዓ እዚ ተጸዊዕና ኣለና። ኣምላኽ ዝተመስገነ ይኹን። እረ ኣሜን እባኒ። እስኪ ንሕብረት ኢኻ ተጸዊዕካ በሉ። ሃሌሉያ። That's why ኢና ኣማራጺ ዘይኮነ፣ ክምእማኣካን ከይምእማኣካን ትገብሮን ዘይትገብሮን ስለ ዘይኮነሲ፣ ጽዋዓኻ ዘመንካ ብምልኡ እትነብረሉ ናብራ ምዃኑ ፈሊጥካ ኢኻ ናብ ሕብረት ወዱ ትኣቱ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ኣነ ኣብ ምንታይ ፎካስ ክገብር እየ መሲልኩም? ናይቲ ብደገ ምስ ሰባት፣ ምስ ቤተሰብና፣ ቅድም ኣብ ቤተሰብና እዩ፣ ድሕሪኡ ምስ ውሉድና እዩ፣ ድሕሪኡ ኣብ ማሕበር ዝገበር ሕብረት ብምሉኡ መሰረቱ እዚ እዩ። ኣለኹም ዶ ምሳይ? ሰብ ምስ ኣምላኽ ሕብረት ከም ዘለዎ፣ ናብዚ ሕብረት እዚ ከም ዝተጸውዐ፣ መሰረት ናይ ኩሉ ሕብረታት እዚ ጽዋዓ እዚ ምዃኑ ተደይፈሊጡ፣ ምስ ኣምላኽ ዘለዎ፣ ምስ ክርስቶስ ዘለዎ ሕብረት ዘይጠዓየ ሰብ ኣብ ካልእ ክጥዒ ኣይክእልን። ስለዚ ጎይታ የሱስ ክርስቶስ ኣነን ንስኻትኩምን ናይ መጀመርታ ኣመንቲ፣ ናይ መጀመርታ ኣመንቲ ልቦም ምስ ተረትዐ፣ ወንጌል ጴጥሮስ ሰቢኹሎም ልቦም ምስ ተረትዐ። ኦ፣ ያ፣ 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 እዚኣ ብጣዕሚ እየ ዝፈትዋ። ሰብ ኣብ መዓስ ክትረኽቦ ኣለካ? ልቡ ክትንከፍ ኣሎ። ኣለኹም ዶ ምሳይ? መዓስ ኢኻ ክትረኽቦ ዘለካ? ሰብ ጥዑም ዝኸውን መዓስ እዩ? ልቡ ክትንከፍ ክኽእል ኣለዎ፣ ክርታዕ ክኽእል ኣለዎ። ኣቱም ኣሕዋትና እንታይ ንግበር? ኣቱም ኣሕዋትና፣ እዚ ቃልኩም ወጊእና ኣሎ። እዚ መልእኽትኹም ተንኪፍና ኣሎ። እዚ ትምህርትኹም ልብና የቃጽለና ኣሎ። እንታይ ክንገብር? እቲ ተስፋ ንዓኹምን ንደቅኹምን ነቶም ኣብ ርሑቕ ዘለዉ ኩላቶም እዩ ተዋሂቡ እሞ፣ መጀመርታ እንታይ ግበሩ ኢኹም? ተነስሑ፣ ደሓር ተጠመቑ፣ ህያብ መንፈስ ቅዱስ ከኣ እንታይ ክትገብሩ ኢኹም? እወ፣ ክትቅበሉ ኢኹም። እዚ ኣይኮንኩን ደልየ ዘለኹ፣ ብድሕሪኣ ዝበልዎም። ካብዚ ቄናን ወለዶ ኸኣ እንታይ ግበሩ ኢኹም? ደሓኑ ኢኹም። ካብ ምንታይ? ካብ ምንታይ ደሓኑ? ሕጂ እዞም ኣብቲ ቅድሚ 2000 ዓመት ዝነበሩ፣ ዝነብርዎ ዝነበሩ ሶሳይቲ፣ ዝነበርዎ ኣነባብራ፣ ሞራሊቲ፣ ስርዓቶም፣ ሃይማኖቶም፣ ባህሎም ኩሉ ሲ ብሓንቲ ቃል ዲስክራይብ ገይርዎ ሃዋርያ ጴጥሮስ፣ ቄናን እዩ፣ ጠዋይ እዩ፣ ኮራፕትድ ዝኾነ እዩ። ሕጂ ናብ ሓድሽ ኮሚኒቲ ኢኹም ክትኣትዉ። ናብቲ ሓድሽ ኮሚኒቲ ክትኣትዉ ስለ ዝኾንኩም፣ ካብቲ ዝነበርኩሞ ጠዋይ ዝኾነ፣ ኮራፕትድ ዝኾነ ኣነባብራ ካብኡ ደሓኑ፣ ካብኡ ውፁ እሞ ናብታ ሕብረት ኣምላኽ እንታይ ግበሩ ኢኹም? ተጸንበሩ ኢኹም። የሱስ ክርስቶስ ጎይታ እዩ። Can you imagine? እንድሕር ኣብ ዘመን ሃዋርያ ዝነበሩ ወለዶታት ቄናናት ተባሂሎም ሲ፣ ኣብ ዘመንና ዘሎ ወለዶ እንታይ ክበሃል እዩ? እንታይ ይበሃል? ሕጂ ቅዱሳን ኣሕዋተይ፣ እግዚኣብሔር ኣምላኽ ዝተመስገነ ይኹን። ምድሓንና ብጸጋ እዩ። ኣምላኽ ዝዓደገና ብነጻ እዩ። መንግስቲ ኣምላኽ ንኣትዎ ምእታው ብነጻ እዩ። ኣብ ቅድሚ ጎይታ ዓስቢ ነወሃቦ ግን ንጽዋዓና ክሳብ ክንደይ ነይርና እዩ። ኣለኹም ዶ ምሳይ? ነቲ ኣምላኽ ዝጸዋዓና ጽዋዓስ ክሳብ ክንደይ ዋጋ ከፊልና ኣሎ? ክሳብ ክንደይ ፌስፉል ኮይንና ነይርና እዩ? ነዚ እግዚኣብሔር ሓደ ካብቲ ዝጸዋዓና ጸዋዓ ሚስ ዝገበርናዮ ኣብ ዘመንና ማለት እዩ። ኣብ ኩሉ ቦታታት እንድሕር ከድና ፋሚሊ ረኣይዎ። ናይ ፋሚሊ ሕብረት ይናወጽ ኣሎ ዶ? ኣብ መንጎ ወላድን ኣብ መንጎ ውሉድን ዘሎ ሕብረት ሸክ ይገብር ዶ ኣሎ? ኣብ ቤተ ክርስቲያን ዘሎ ሕብረታት ይናወጽ ኣሎ ዶ? የስ። እንታይ እዩ ተልና? መሰረት ናይ ሕብረትና መን እዩ? ክርስቶስ እዩ። እቲ ቀዳማይ ጽዋዓና ምስ ክርስቶስ ሓደ ክንከውን፣ ናብቲ ናቱ ሕብረት ክንኣቱ፣ ካብቲ ዝነበረና ቄናን ወለዶ ድሒንና ክገልጻ እያ እታ ሕብረት ትብል ቃል። ደን ንክርስቶስ ምስ ተመቻእናሉ ማለት እዩ። ሃሌሉያ። ሓድነትና ምስ ክርስቶስ ምስ ጠንከረ፣ ውህደትና ምስ ክርስቶስ ምስ ጠንከረ፣ ሓደ መንፈስ ምስ ክርስቶስ ምስ ኮንና፣ ዝመቸአ ሰብ እናኾንና ንኸይድ፣ ዝጠዓምና ሰባት እንኸውን። ክብሪ ንጎይታ ይኹን። ሕብረት ማለት ቀዳማይ ሓሳቡ ሓድነት፣ ስምረት፣ ምስምማዕ፣ ውህደት ማለት እዩ። ሕጂ ናብ ጽዋዓ ኢየሱስ ክርስቶስ ናብቲ ሕብረቱ ተጸዊዕና ክንብል ከለና ምስ ክርስቶስ ሓደ መንፈስ ክንከውን እንታይ ኮይና ኢና? ተጸዊዕና ኢና። ስምረት ክንገብር፣ ምስ ክርስቶስ ስምምዕ ክንገብር። ክብሪ ንየሱስ ይኹን። ምስ ክርስቶስ ክንወሃሃድ። ኣብ ኢዮብ እንታይ ትብል ቃል ኣላ መሲልኩም? ኣንታ ወደይ ኢሉ ምስኡ ተፋቐር። ምስኡ እንታይ ግበር ኢኻ? ብናተይ ትግርኛ ምስኡ እንታይ ግበር ኢኻ? ተሰማማዕ ኢኻ። ካብ ኣፉ ኸዓ ሕጊ ተቐበል ኢኻ እሞ በዚ እንታይ ክትረክብ ኢኻ? ጽቡቕ ክትረክብ ኢኻ። ኣሜን ዶኒ? ኧረ ኣሜን ባኒ። ምስ ክርስቶስ ስመር፣ ምስ ክርስቶስ ተዋሃድ፣ ምስ ክርስቶስ ሓደ ኹን። ክብሪ ንየሱስ ይኹን። በዚ ሰናይ ነገር ክትገብር ኢኻ። እቲ ካልኣይ ትርጉሙ ተኻፋሊ ተማቓሊ ግደ ዘለካ ምዃን። ኣዝየ ዝፈትዋ እያ እዚኣ። ኣብ መንጎኻን ኣብ መንጎቲ ሓቢርካዮ ዘለኻንሲ ተማቓሊ ትኸውን፣ ተኻፋሊ ትኸውን። ብኻልእ ኣዘራርባ ንስኻ ናይ ክርስቶስ ዘበለ ነገር ክትወርስ። ኧረ ኣሜን እባኒ። ንስኻ ናይ ክርስቶስ ዘበለ ተማቓሊ ክትከውን። ኧረ ኣሜን ዶኒ። ከምኡ ደይኮነን? ተማቓልቲ ኣምላኻዊ ባህሪ ክንከውን ደይኮነን እግዚኣብሔር ጸዊዕና? ኧረ ኣሜን እባኒ። ኧረ ክማቐል እየ ተጸዊዐ ዘለኹ። ኣሜን እባኒ። ካብኡ ሕልፍ ተልና ድማ ንኣምላኽ ባዕሉ ክትወርሶ። ንኣምላኽ እንታይ ክትገብሮ? ንኣምላኽ ክትወርሶ። ኣብ ኣምላኽ ዘሎ ዘበለ ነገር ናትካ ክኸውን። ሰላም ኣምላኽ ናትካ ክኸውን። ጽድቂ ኣምላኽ ናትካ ክኸውን። ሓይሊ ኣምላኽ ኣብ ህይወትካ ክካድ። ኧረ ኣሜን እባኒ። እስኪ ውረሶ በልዋ። ሃሌሉያ። ግደ ኣለካ። ኧረ ኣሜን እባኒ። ብተዘዋዋሪ መገዲ እንታይ ኢና ንብል ዘለና? ጽዋዕኻሲ ናይ ክርስቶስ ዘበለ ነገር ክትወርስ ግዴኻ ክትወስድ። እስኪ ግዴኻ ውሰድ በልዋ። ሃሌሉያ። ውሰድ እስከ በልዋ። ሃሌሉያ። ውረስ እስከ በልዋ። ሃሌሉያ። ውረስ በልዋ። ሃሌሉያ። ሓደ ግዜ ብዛዕባ መጽሓፍ ገላትያ ይምህር ነይረ። ብዛዕባ እቲ ወራሲ ዝበሃል ሰብ ኣለዎ። ወራሲ ፈሊጥኩሞም ኣለኹም ምሽ? ሽምካ ወራሲ ኢኻ። ንመን ክትወርስ ኢኻ ተጸዊዕካ? ንመን ክትወርስ ኢኻ ተጸዊዕካ? ኧረ ኣሜን። ወራሲ እዩ ስመይ እስከ በሉ። ሃሌሉያ። እስከ በጃኻትኩም ኣሐጉሰኒ በጃ። ቁሩብ ክረስን ከኣ ኣነ። ወራሲ ኢኻ እስከ በሉ። ሃሌሉያ። ማለትኩም ኮይኑ ኣሕዋተይ፣ ኣብ ክርስቶስ ዘሎ ነገር እንታይ ክትገብር? ክትወርስ ኢኻ ተጸዊዕካ። ኧረ ኣሜን እባኒ። ግደ ኣለካ ኣብ ክርስቶስ። ኣብ ክርስቶስ ግደ ኣለኪ። ናይ ክርስቶስ ክትማቐል ኢኻ ተጸዊዕካ። ምስ ክርስቶስ ሓደ መንፈስ ክትከውን ኢኻ ተጸዊዕካ። ኧረ ኣሜን እባኒ። ንክርስቶስ ብዝወረስካዮ መጠን ክርስቶስ እናመሰልካ ትኸይድ። ባህሪ ክርስቶስ ኣባኻ እናተራእየ ትኸይድ። ትሕትና ናይ ክርስቶስ ኣባኻ እንዳተራእየ ይኸድ። ብርሃን ናይ ክርስቶስ ኣባኻ እናተራእየ ክኸይድ። ክወርስ። ሃሌሉያ። ግን ኣባ እንታይ ኣላ መሲልኩም? እቲ ገላትያ ዘሎ እንድሕር ርኢኹሞ ሽሙ ወራሲ እዩ። ሕማሙ ወይ ከዓ ሽግሩ ከዓ ቁልዕነት እዩ። ኣለኹም ዶ ምሳይ? ሽግሩ እንታይ እዩ? ኣይዓበየን። እቲ ተዳልዩሉ ዘሎ ዓብዪ ነገር እዩ። ከመሓድሮ፣ ክጥቀመሉ፣ ኣብ ህይወቱ ክግለጽ ዓቢ ነገር ክወርስ እዩ ተጸዊዑ። ግን ሽግሩ ቆልዓ ስለ ዝኾነ ኣብ ትሕቲ ሞግዚት ገይርዎ። ኣብ ትሕቲ ሞግዚት ዘሎ ሰብ ድማ ንሱን ባርያን እንታይ ኣይኮኑን እዮም? ኣይፈላለዩን እዮም። ወራስሲ ባርያ ክኸውን ዝገብሮ እንታይ እዩ ማለት እዩ? ቁልዕነት እዩ። ኣለኹም ዶ ምሳይ? ወራሲ እስከ በሉ፣ ከም ባርያ ክመላለስ ዝገብሮ ቁልዕነት እዩ። ክሳብ ዝዓብሲ ኣብ ትሕቲ ሞግዚት ገይርዎ ኢሉ፣ ኣብ ትሕቲ መዕበይቲ ገይርዎ ኢሉ። ወይስ ካብ ትሕቲ መዕበይቲ ምስ ወፁ፣ ና፣ እዚ ናይ ኣቦይ እዩ፣ ሃሌሉያ፣ እዚ ናተይ እዩ፣ ሃሌሉያ፣ እዚ ውርሻይ እዩ እናበለ ንክርስቶስ እንዳወረሰ ይኸይድ። ግደ ኣለኒ እስከ በሉ። ኦኬ። ናይ ክርስቶስ ዘበለ ናትና ክኸውን። እሳ ጥራይ ግን ኣይኮነትን። ክልቲኡ እዩ፣ ብክልቲኡ እዩ። ክርስቶስ ከኣ ንዓና ክወርሰና። ኧረ ኣሜን ባኒ። ንሕና ንክርስቶስ ክንወርሶ፣ ክርስቶስ ከኣ ንኹላትና፣ ንኹለንትናና እንታይ ክገብሮ ማለት እዩ? ክወርሰና፣ መንፈስና፣ ነፍስና፣ ስጋና እናወረሰና ክኸይድ። ሃሌሉያ። ከምቲ ኣብ ክርስቶስ ግደ ዘለና ማለት እዩ፣ ኣባና ድማ ክርስቶስ ብምልኣት፣ ብምልኣት። እስኪ ብምልኣት በሉ። ሕጂ ሲሪየስሊ ኣነ ቻለንጅ ዝኾንኩሉ ነገር ክነግረኩም። ዳግም ተወሊድና ኢና ኩላትና። ኣለኹም ዶ ምሳይ? መንፈስ ቅዱስ ተመሊእና ኢና። ዘይተመላእኩም ጽባሕ ክጽሊ እየ። ኣለኹም ዶ ምሳይ? ነገልግል ኣለና ቤት ኣምላኽ። ማሕደር መንፈስ ቅዱስ ኢና። ሪሊ ግን ጎይታ ንኹለንትናና ተቖጻጺርዎ ድዩ? ሳም ኤርያ ናይ ህይወትና ኣጋንንቲ ይቆጻጸርዎ። ኣለኹም ዶ ምሳይ? ምናልባት መልሓስና ትኸውን። ዘይትዓርፍ መልሓስ። ዘይኮነ ትዛረብ። ኣለኹም ዶ ምሳይ? ምናልባት ኢድና ትኸውን። ሕጂ ኣነ ተጸዊዐ ዘለኹ ንክርስቶስ ብምልኣት ክወርሶ ምስኡ ሓደ ክኸውን። ኧረ ኣሜን ባኒ። እሱ ጥራይ ዘይኮነ ክርስቶስ ከኣ ንዓይ እንታይ ክገብረኒ? ክወርሰኒ። ሰይጣንሲ ኣብ ህይወተይ ስፍራ ዘይብሉ እናኾነ ክኸይድ። ኧረ ኣሜን ባኒ። ወዲ ኣምላኽ ባዕሉ ከምዚ ኢሉ ኣሎ፣ ገዛኢ ናይዛ ዓለም እዚኣ ይመጽእ፣ ኣባይ ግና፣ ኣባይ ግና እስከ በሉ፣ ሓንቲ የብሉን ኢሉ። ሃሌሉያ። ስለዚ እግዚኣብሔር ኣምላኽ ዝተመስገነ ይኹን። ምስ ክርስቶስ ክንሰማማዕ፣ ምስኡ ስምረት ክንገብር፣ ምስኡ ሓድነት ክህልወና፣ ሰከንድሊ ድማኒ ግደ ክህልወና፣ ተማቐልቲ ክንከውን፣ ንሕና ንክርስቶስ ክንወርሶ፣ ንሱ ድማ ንዓና ክወርሰና፣ እዚ እዩ እቲ ጽዋዕና። ኣምላኽ ዝተመስገነ ይኹን። ኣሜን ዶ ክሰምዕ? ክብሪ ንየሱስ ይኹን። ከምዚ ኢሉ ጳውሎስ፣ ውሉድ ካብ ኮና፣ ሮሜ 8:17፣ ውሉድ ካብ ኮና ወረስቲ ድማ ኢና። ወረስቲ ኢና። ወረስቲ ኢና እስከ በሉ። ንኣምላኽ ወረስቱ፣ ንክርስቶስ ከኣ መዋርስቱ ኢና። ምስኡ ሓሳረ መከራ እንተጸገብና፣ ምስኡ እንታይ ክንከውን ኢና? ክንከብር ኢና። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ሓደ ዓብዪ ነገር ከነቐምጥ፣ ናይ ኩሉ ሕብረታትና መሰረት እቲ መጀመርታ ተጸዋዕናዮ ጽዋዓ ምስ ክርስቶስ ዘለና ሕብረት እዩ መሰረቱ። ምስ ክርስቶስ ዘለና ሕብረት እንድሕር ጥዕዩ፣ ነዚ ተጸዊዕናዮ ዘለና ጽዋዓ ኮሚትድ ኮይንና ክንነብር እንድሕር ጀሚርና፣ እቲ ቨርቲካል ዝኾነ ሕብረትና ንምግባሩ ንምሕላው ቀሊል እዩ ዝኸውን። ኣለኹም ዶ ምሳይ? ሕጂ ናይ መብዛሕትኡ ጸገምና ግን ነቲ ጎይታ ጸዊዕና ንብሎ። ሕጂ ብዙሕ ግዜ ጽዋዓ ክንሓስብ ከለና ብዛዕባ ኣገልግሎት ጥራይ ኢና ንሓስብ። ሃዋርያ ክኸውን ተጸዊዑ፣ ነቢ ክኸውን ተጸዊዑ፣ ዘማራይ ክኸውን ተጸዊዑ። ኣለኹም ዶ ምሳይ? ግን ኣነ እኳ ሸውዓተ ረኺበ ኣለኹ። ዝበዝሐ ካልእ ጽዋዓ ኣለና ከዓኒ። ኣለኹም ዶ ምሳይ? ሓንቲ ጽዋዓ ክንገብሮ ዝተዋሃበትና ኣሳይመንትና እያ። ሽዱሽተ ጽዋዓ ግን ክንኮኖ ዝተጸዋዕናዮ ጽዋዕ እዩ። ኧረ ኣሜን በል። እስከ ክትኮኖ በሉ። ስለዚ ክንኮኖ ዝተጸዋዕናዮ ጽዋዕ ኣሎ። ከምኡ ኾይንና ክንርከብ ዝተጸዋዕናዮ ጽዋዕ ኣሎ። በዚ ጽዋዕ እዚ ብዝነበርና መጠንሲ ነገራትና እንዳጸበቐ፣ ነገራትና እንዳጠዓየ፣ ነገራትና እንዳመቀረ ይኸይድ። ኣሜን ዶኒ? ኧረ ኣሜን ዶኒ? ሕራይ ምባል ይሓትት እዩ ጽዋዕ። ኣለኹም ዶ ምሳይ? እንታይ ምባል ይሓትት እዩ? ሕራይ። ጎይታ ነዚ ኢኻ ጸዊዕካኒ። ነዚ ካብ ጸዋዕካኒ፣ ነዚ ክነብር እየ። ነዚ ዋጋ ክኸፍል እየ። ነዚ ርእሰይ ክህብ እየ ኢልካ ሕራይ ምባል ይሓትት እዩ። ዳትስ ዋይ እዩ እቲ ኣብ ቤት ኣምላኽ ዘለና ናይ ማቹሪቲ ሌቨል ዝተፈላለየ ዝኸውን። ኣለኹም ዶ ምሳይ? ብሓንቲ መዓልቲ፣ ብሓንቲ ሰዓት፣ ኣብ ሓንቲ ስብከት ክልተ ሰባት ብሓንሳብ ጎይታ ተቐቢሎም፣ ነቲ ትጸውዕዎ ጸውዓን ነቲ ኣምላኽ ዝደልዮ ነገራት ዝህብዎ ግብረ መልሲ ኣብ ህይወቶም ፍልልይ የምጽእ። እቲ ሓደ ኣብ ዓመት በቃ ዘይከኣል ሰብ ይኸውን፣ እቲ ሓደ ከዓ ስቲል ኣለኹም ዶ ምሳይ? ስለዚ ነዚ ኣምላኽ ከም ዝጸውዓና ኣቋጺርናሲ ክርስቶስ ምሳኻ ሓደ ክኸውን፣ ናትካ ነገር ኣብ ህይወተይ ክንጸባረቕ፣ ኣነ ንዓኻ ክወርሰካ፣ ንስኻ ድማ ክትወርሰኒ፣ ነዚ ጽዋዓይ እዚ መዓልታዊ ነዚ ክነብር ክንብል እግዚኣብሔር ኣምላኽ ዝተመስገነ ይኹን። ዮሃንስ ከምዚ ኢሉ ኣሎ፣ ኣስፍሕ ከብሎ ከሎ፣ እቲ ካብ መጀመርታ ዝነበረ ንሕና ዝሰማዕናዮ። ቀዳማይ ዮሃንስ 1 ካብ 1 ስጋብ 3 እየ ዘንብብ ዘለኹ። ብዒንትና ዝረአናዮ፣ እቲ ዝጠመትናዮ፣ ኣእዳውና ዘረምሰስኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት፣ ነታ ምስ ኣቦ ዝነበረት ንኣና ኸዓ እተገልጸት። ናይ ዘላለም ህይወት ርኢናያ ኢና እሞ ንምስክርን ንነግረኩምን ኣለና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና። ምሳና እንታይ ክህልወኩም ኢልና? ምሳና ሕብረት ምእንቲ ክህልወኩም ኢልና እቲ ዝረኣናዮን ዝሰማዕናዮን ንዓኻትኩም ንነግሮ ኣለና። ሕብረትና እውን ምስ ኣቦን ምስ ወድን ምስ የሱስ ክርስቶስን እዩ። ኣምላኽ ዝተመስገነ ይኹን። ኧረ ኣሜን እባኒ። ሕጂ ኣብዚ ኸዓ ብኻልእ መገዲ እንታይ ይብላ ኣሎ? እቲ ናይ ብሓቂ ናይ መሰረት ሕብረትና ምስ ኣቦን ምስ ወድን ምስ መንፈስ ቅዱስን እዩ። ካብዚ ሕብረት እዚ ዝተላዕለ ድማ ልክዕ እቲ ምስ ኣቦ ዘለና ሕብረት፣ ምስ ወዱ ዘለና ሕብረት፣ ምስ መንፈስ ቅዱስ ዘለና ሕብረት ሲ ምሳና ድማ ሓደ ዓይነት ሕብረት ይህልወኩም። ኣምላኽ ዝተመስገነ ይኹን። ኣብ ቤት ኣምላኽ ሕብረትና ክዓቢ፣ ኣብ ቤት ኣምላኽ ሓድነትና ክዓቢ፣ ኣብ ቤት ኣምላኽ ፍቕርና ክዓቢ፣ ኣብ ቤት ኣምላኽ ስሙርን ዝተጋጣጠመን ሕብረት ክህልወና እንድሕር ኮይኑ ምስ ኣቦን ምስ ወድን ምስ መንፈስ ቅዱስን ዘለና ሕብረት። ኣሜን ዶኒ? ኦኬ፣ ከምዚ ኢሉ ጳውሎስ ባሪኽዎም ኣሎ። ፍቕሪ ኣምላኽ ኣለኹም ዶ ምሳይ? በታ ዝጀመራ ክጅምር ትሕሸኒ። ጸጋ ጎይታና ኢየሱስ፣ ብድሕሪኡ ናይ ኣምላኽ ፍቕሪ፣ ብድሕሪኡ ናይ መንፈስ ቅዱስ እንታይ? ሕብረት። ከመይ ኢለ ክገልጾ መሲልኩም? እቲ ብክርስቶስ የሱስ ዝተገልጸ ጸጋ፣ ኣምላኽ ዝተመስገነ ይኹን። እቲ ብክርስቶስ የሱስ ዝተገልጸ ጸጋ ናብዚ ዝኣቲናዮ ዘለና ጽዋዓ ይእቲና። ኣብዚ ጸጋ እዚ ደው ክንዲ ዝበልና፣ ነዚ ጸጋ እዚ ክንዲ ዘስተናገድናዮ፣ ነዚ ጸጋ እዚ ክንዲ ዝኣመንናዮ፣ ከምኡ ክንዲ ዝተቐበልናዮ መጠን ድማኒ ምስ ኣቦን ናይ ኣቦን ናይ ውሉድን ፍቕሪ ይህልወና ምስ እግዚኣብሔር። እሱ ኣቦ ይኸውን። ኧረ ኣሜን ባኒ። ናይ ኣቦን ናይ ውሉድን ፍቕሪ ይህልወና። ኣባ ኣቦ ኢልና ንጽውዖ። ኧረ ኣሜን ባኒ። ኣባ ኢልና ንእግዚኣብሔር ንጽውዖ። ፍቕሩ ኣምላኽ ኣባና እንዳዓዘዘ ይኸይድ። እታ ናይ መወዳእታ ቨሪ ኢምፖርታንት ድማኒ እቲ ኣብዚ ምድሪ እዚ ዘሎ ሕጂ ዘሳሲ ዘሎ ነቲ ዕዮ ክንዓይ ዝገብረና ዘሎ ድማ ሕብረት መንፈስ ቅዱስ። ኣለኹም ዶ ምሳይ? ናይ መንፈስ ሕብረት እንድሕር ሃሊና ምስ መንፈስ ቅዱስ ዘለና ሪሌሽንሽፕ ኣለኹም ዶ ምሳይ? ሓደ ኣገልጋሊ ከምዚ ኢሉ፣ ሰበይትን መንፈስ ቅዱስን ኣብ ገለገለ ይመሳሰሉ ኢሉ። ኣለኹም ዶ ምሳይ? ሰበይቲ ብመሰረቱ ምጉሃይ ኣይትፈቱን እያ፣ ምክንኻን እያ ትፈቱ። መንፈስ ቅዱስ ከዓ እንታይ ኣይፈቱን እዩ? ምጉሃይ ኣይፈቱን እዩ። ሰበይቲ ቴንሽን ትፈቱ እያ። መንፈስ ቅዱስ ከዓ እንታይ ይፈቱ እዩ? ቴንሽን ይፈቱ እዩ። ኣንስትና ንኹላትና እንታይ እየን ዝብላና? ብፍላይ ናይ ኤርትራውያን ኣይትሰምዕን ኢኻ። ሓደ ካብኦም እንድየ ደሓና ጆኹም ኣለኹም ዶ ምሳይ? መንፈስ ቅዱስ ከዓ ስምዓኒ እዩ ዝብለና። ክብሪ ንጎይታ ይኹን። ምስ መንፈስ ቅዱስ ሕብረትና ዳትስ ዋይ እዩ መንፈሳዊ ሕብረትና ምስ መንፈስ ቅዱስ ክንዲ ዝላሕልሐ መጠን ጸላኢ ቦታ ይረክብ። ጸላኢ ኣታክ ይገብረና። ዘይንፈልጦ ነገር የጋጥመና። ሎሚ በዘን ሰለስተ እዚአን ክምርቐኩም እየ። ክብሪ ንጎይታ ይኹን። ጸጋ ናይ ክርስቶስ፣ እስኪ ጸጋ ናይ ክርስቶስ ውረሱ። ኧረ ውረሱ፣ ኧረ ውረሱ። ኧረ ልዕሊ ሓጢኣት ዘመላልስ ጸጋ፣ ፍቱሕ ዝገብረካ ጸጋ፣ ኣገልጋሊ ዝገብረካ ጸጋ፣ ሕጉስ ዝገብረካ ጸጋ፣ ናይ ዓወት ሰብ ዝገብረካ ጸጋ ምስኡ ይብዝሓልኩም። ሃሌሉያ። ናይ ኣቦ ፍቕሪ ኣብ ህይወትኩም ይብዛሕ። ናይ ኣቦ ፍቕሪ ኣብ ህይወትኩም ይብዛሕ። ክብሪ ንጎይታ ይኹን። ሓደ ነገር ኢለ፣ ሓደ ሓደ ግዜ ብፍላይ እቶም ኣቦ ዘየዕበየኩም ሰባት፣ ፋዘር ፊገር ዘይብልኩም ሰባት፣ don't worry። መንቅብ ዘይብሉ ኣቦ ኣሎ። ኧረ ኣሜን ባኒ። መንቅብ ዘይብሉ፣ ሃሌሉያ። መንቅብ ዘይርከቦ፣ ሃሌሉያ። ላቪንግ ዝኾነ፣ ኬሪንግ ዝኾነ ኣቦ። የሱስ ክርስቶስ ጎይታ እዩ። ኣቦይ እናበልና ክነፍቅሮ፣ ናይ ኣቦን ናይ ወሉድን ፍቕሪ ክህልወና፣ መንፈሳዊ ሕብረት። ሃሌሉያ። ክብሪ ንጎይታ ይኹን። እዚ ምስ ገበርና፣ ክልተ ነገር እየ ክዛረብ፣ ማለት ጽሙቕ እንድየ ዘብል ዘለኹ፣ ናብቲ ቨርቲካል ክንከይድ ከለና ከዓኒ ብፍላይ ኣብዚ ንስራሕ ኣሕዋተይ። ኣብዚ እንድሕር ሰሪሕና እቲ ደገ፣ እቲ ኣውትካም ክልወጥ እዩ። ኣለዎም ዶ ምሳይ? ሞር ንሕና ሽግርና እንታይ እዩ? ኣብ ደገ ኢና ክንሰርሕ ንደሊ። ኣብቲ ዝረአ ነገር ኢና ሞር ኢንቨስት ክንገብር ንደሊ። ይፈርሰና ኸዓ፣ ይበላሸወና ኸዓ። እዚ ኣብዚ ነገር እዚ ነፍሲ ወከፍና በቲ ተጸዋዕናሉ ጽዋዓ ክንነብር፣ ምስ ኣምላኽ ግዜ እንድሕር ወሲድና፣ ዲል እንድሕር ጌርና፣ ጎይታ ነገራትና እንዳቐራረፈ ክዕርየና እንድሕር ጀሚሩ፣ ከስተኻኽለና እንድሕር ጀሚሩ ሲ፣ ዝተሰርሑ ሰባት፣ ኣምላኽ ዲል ዝገብሮም ሰባት ክተኣኻኸቡ ከለዉ እንታይ ይኾኑ ማለት እዩ? ንሓበር ይኾኑ። ክብሪ ንየሱስ ይኹን። ናብ ሓሙሽተ ክንወስዶ ንኽእል ኢና፣ እቲ ርኽክባትናን ሕብረትናን። መጀመርታ ኣብ መንጎ ሰብኣይን ሰበይትን ዘሎ። ኣለኹም ዶ ምሳይ? ናይ ብሓቂ ቤትና ጥዑም ዝኸውን፣ ቤትና ማሙቕ ዝኸውን፣ ቤትና ጽቡቕ ዝኸውን፣ ቤትና ብመንፈስ ክምላእ ከሎ እዩ። ኤፌሶን ከምኡ እዩ ዝብለና። ብመንፈስ ዝተመልአ ሰብ፣ ብመንፈስ ዝተመልአ ሰብ፣ ብመንፈስ ዝሞቐ ቤትሲ ኣጋንንቲ ቦታ የብሉን። ኣለኹም ዶ ምሳይ? ሰብኣይ ከም ናይ ክርስቶስ ኣክት ክገብር ይኽእል እዩ። ሰበይቲ ከም ቤተ ክርስቲያን ኮይና እንታይ ክትገብር ትኽእል እያ? ኣክት ክትገብር። እቲ መሰረት ግን መንፈሳዊ ሓድነት ኣብቲ ቤት ክመጽእ እንድሕር ኮይኑ፣ ንመንፈስ ኣምላኽ፣ ንእግዚኣብሔር ዘለካ ተገዛእነት ተወፋይነት እዩ። ኣብ መንጎ ወላድን ውሉድን ዘሎ ሕብረትና። ብድሕሪኡ ናብ ቤተ ክርስቲያን ክንመጽእ ከለና፣ ኣብ ቤት ኣምላኽ ክንመጽእ ከለና ኸዓ ከም ኣካል ክርስቶስ፣ ከም ሓደ ኤክስተንድ ዝኾነ ፋሚሊ። ብድሕሪኡ ድማ ኣብ ደገ ምስ ዘለዉ ሰባት፣ ምስቶም ዘይኣመንቲ፣ ኣብ ስራሕና፣ ምስ ጎረባብትና፣ ብቐረባ ምስ ዝፈልጡና ኣዝማድና፣ ሪሌቲቭስ፣ ኣዕሩኽትና፣ ምስኣታቶም ዘለና ርኽክባትን ሕብረትን። ብድሕሪኡ እቲ ሓምሻይ ከኣ ምስ ህዝባዊ መንግስቲ ዘለና ሕብረት። ግን ነዚ ኩሉ ሕብረታት መሰረቱ ኣየናይ እዩ? እቲ ምስ ክርስቶስ ዘለና ሕብረት እዩ። ኣሜን እባኒ። እስኪ ንሕብረት ተጸዊዐ በሉ። ሕጂ ኣማራጺ ኣይኮነን። ተደሊኻ ግበሮ፣ ተደሊኻ ኣይትግበሮ ኣይኮነን። ጽዋዓኻ እዩ። ጽዋዓኺ እዩ። እስኪ ጽዋዓ እዩ በሉ። ስለዚ ጽዋዓና እዩ። ነዚ ኢና ተጸዊዕና። ኣምላኽ ብልዑላውነቱ ነዚ ጸዊዕና ኣሎ። ነዚ ጽዋዓ እዚ ክንነብር እግዚኣብሔር ክድግፈና እዩ። ኣሜን ዶኒ። ብፍላይ ኣብ ቤት ኣምላኽ ክንመጽእ ከለና እቶም ሕብረት ኣይንፈጥርን ኢና ኣብ ቤት እግዚኣብሔር። ነቲ ዝተፈጥረ ሕብረት ንዕኡ ንምሕላው ግን ክንጋደል ኢና። ኤፌሶን 4 ካብ 1 ጀሚረ ከንብብ እየ። ከምዚ ኢሉ፣ ደጊም ኣነ እሱር ብጎይታ፣ ነቲ ዝተጸዋዕኩምሉ ጽዋዓ ብቑዓት ኮንኩም ክትመላለሱ እምዕደኩም ኣለኹ። ንምንታይ? ንምንታይ ዝብል ዘሎ? ንምንታይ ዝብል ዘሎ? ነቲ ዝተጸዋዕኩምሉ ጽዋዓ፣ ኣዝ ኢንዲቪጁዋልስ፣ እንደገና ኸዓ ኣዝ ማሕበር፣ ነቲ ዝተጸዋዕኩምሉ ጽዋዓ እንታይ ኮንኩም? ብቑዓት ኮንኩም ክትመላለሱ እንታይ ገብረኩም ኣለኹ? ይምዕደኩም ኣለኹ። እንታይ ነይሩ? ብምንታይ ኢኻ ብቑዕ ትኸውን? ብትሕትና ዘበለ፣ ብለውሃት ዘበለ፣ ብህድኣት ዘበለ፣ ንሓድሕድኩም ብፍቕሪ እናተጻወርኩም፣ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ እንታይ ግበሩ ኢኹም? ተጋደሉ ኢኹም። ኧረ ኣሜን እባኒ፣ ኧረ ኣሜን እባኒ። እስኪ ኣነ ሓላው ሕብረት እየ በሉ። ሃሌሉያ። ሓላው ሕብረት እየ። ኣሜን። ኧረ ኣሜን እባኒ። ኣብ ነህምያ ኣላ ሓንቲ ዝፈትዋ ቃል። ክሰርሑ ከለዉ ሲ ዘፍርሱ ሰባት መጺኦም። ግርም ትብለኒሲ፣ ነህምያ ጾር ተሰኪሙ ምስ መጸስ እንታይ ትብል ቃል ኣላ? ንየሩሳሌም ጽቡቕ ዝሓስብ ሰብ ስለ ዝመጸሲ ሓሪቖም ሕርር ኢሎም። ኣለኹም ዶ ምሳይ? ኣለዉ ኣብ ዘመናት ኩሉ። ግን እንታይ ኢልዎም? ነፍሲ ወከፍ ሰብ ኣፍ ደጊኡ እንታይ ይግበር እዩ? ይሓሉ። ኣነ ሓላዊ ሕብረት እየ። ኧረ ኣሜን ባኒ። ምኽንያቱ ጽዋዓይ ንሱ እዩ። ኧረ ኣሜን ባኒ። እንታይ እዩ ጽዋዓይ? ናብ ሕብረት እየ ተጸዊዐ። ዋጋ ብምኽፋል፣ ብትሕትና፣ ብፍቕሪ፣ ብምጽውዋር፣ ብለውሃት፣ ብዓቕሊ፣ እዚ ዋጋ ብምኽፋል ስኒ በቃ ክጋደል እየ። ክብሪ ንየሱስ ይኹን። ከምቲ ብሓደ ተስፋ ጽዋዕኹም እተጸዋዕኩም። ሓደ ተስፋ፣ ሓደ ተስፋ እስከ በሉ። ሓደ ስጋ፣ ሓደ መንፈስ፣ ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። እቲ ኣብ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽን ኣቦን ንሱ እዩ። እዚኣቶም እዮም እቶም ፋውንዴሽን ናይ ቤተ ክርስቲያን፣ ናይ ሓድነት መሰረት እዚኣቶም እዮም። ኩላትና ሓንቲ ተስፋ ኣላትና፣ ሓንቲ ስጋ፣ ናብታ ስጋ ክርስቶስ ተጠሚቕና ኢና። ሓደ መንፈስ ሰቲና፣ ብሓደ መንፈስ ተጠሚቕና። ሓደ ጎይታ ኣለና፣ ጎይታ የሱስ እዩ። ሓንቲ እምነት ድማ ኣላትና፣ እታ ካብ ሞት ናብ ህይወት ዘድሓነትና እምነት እያ። ሓንቲ ጥምቀት ተጠሚቕና። ኣምላኽ ዝተመስገነ ይኹን። ሓደ ኣቦ፣ ሓደ ኣምላኽ ድማ ኣለና። እዚኣቶም እዮም እቶም መሰረትና። ኣብዚኦም ኢና፣ ካልእ ኣይኮነን ዘሰማማዕና። እዚ እዩ እቲ ፋውንዴሽን ናይ ሕብረትና። በዚ መሰረት እዚ ጌርና ድማ ንሕሉ። ኣምላኽ ዝተመስገነ ይኹን። ኣሜን ዶኒ። ክልተ ኣሳይመንት ተወሰድና ጽቡቕ እዩ ይብል። ተቐዳመይቲ፣ ከም ኣሳይመንት ንወስዳ፣ ሮሜ 15:7 እያ። ፕራክቲካል ዝኾነ ነገር ክንወስድ ጽቡቕ ስለ ዝኾነ። ከንብባ እየ እታ ቃል። ክርስቶስ ነቲ ተስፋ ኣቦታት ከጽንዕሲ ምእንቲ ሓቂ ኣምላኽ ኣገልጋሊ ግዝረት ከም ዝኾነ እብል ኣለኹ። ስለዚ ድማ ከምቲ ክርስቶስ ንኽብሪ ኣምላኽ እተቐበለኩም፣ ንኽብሪ ኣምላኽ ክርስቶስ እንታይ ዝገበረኩም? እስኪ ንኽብሪ ኣምላኽ እንታይ ዝገበረኩም? ንኽብሪ ኣምላኽ ክርስቶስ እንታይ ገይርና እዩ? እስኪ እንታይ ተገይርና እዩ? ክቕበለና ከሎ ጎይታሲ ንስኻ ከምዚ ስለ ዘለካ ይቅበለካን እየ ኢሉ ሰጒጉና ድዩ? ከም ዘለናዮ ምስ ሓጢኣትና፣ ምስ በደልና፣ ምስ ኣዲክሽንና፣ ምስ ክፍኣትና መጺና ከለናሲ ከም ዘለናዮ ንኽብሪ ኣምላኽ ክንከውን ተቐቢልና። እረ ኣሜን እባኒ። እረ ተቐቢልና እስከ በሉ። ሃሌሉያ። እስኪ ጎይታ ዝተቐበለኩም ክንደይ ኣለኹም ሕጉሳት? ኣታ በጃኻትኩም እግዚኣብሔር ዝተቐበሎ ህዝቢ፣ ኣምላኽ ዝተቐበሎ ህዝቢ ዕድለኛ ህዝቢ። ሽዑ እንታይ ኢሉ መሲልኩም? በዛ መምዘኒት እዚኣ ንሓድሕድኩም እንታይ ግበሩ ኢኹም? እረ ንሓድሕድኩም እንታይ ግበሩ ኢኹም? ተቐባበሉ ኢኹም። ንሓድሕድኩም ተቐባበሉ ኢኹም። እሞ ፕራክቲስ ዶ ክንገብራ ነዚኣ? እስኪ ሓደ ሰብ ሕዙ ኢኹም፣ ረኣይዎ ኢኹም፣ ገጹ ረኣይዎ ኢኹም። ፕሊስ በጃኻትኩም ሓደ ሰብ ጆኒ ምስትኹን፣ ሓደ ሰብ ረኣይዎ፣ እንተ ረኣኹሞ ጽቡቕ እዩ። ንዕ ምሳይ፣ ንዕ እንዶ፣ ንስኺ ምሳይ ኹን፣ ንዕ ዝሓብተይ፣ ጓል ሓድጉ ንዕ ምሳይ። ኣምላኽ ዝተመስገነ ይኹን። ሕጂ ረኣዩ፣ ከምዚ ክብላ እየ፣ ንስኻትኩም ከብልዎ እየ። ኣዜብ ሓፍተይ፣ ከምቲ ኣምላኽ ብክርስቶስ ገይሩ ንኽብሩ ዝተቐበለኒ፣ ኣነ ኸኣ ንዓኺ በዛ ክብሪ እዚኣ ይቕበለካ ኣለኹ። ኣረ ከምኡ በልዋ እስኪ። እቕበለኪ ኣለኹ በልዋ እስኪ። ኣይወዳእኩን ኣለኹ። ኣብ ህይወት ክልተ ነገር ከም ዘሎ ፈልጥ እየ። እቲ ኣምላኽ ዝሃበኪ ጽቡቕ ነገር ክጥቀመሉ፣ እቲ ኣባኺ ዘሎ ድኻምን ጉድለትን ድማ ክድገፈኪ ይቕበለኪ ኣለኹ። እስኪ ከምኡ በልዎ። ሰብ ከምኡ ኣለዎ፣ ሓቀይ ምሽ? ኣብቲ ሰብ ጽቡቕ ነገር ኣሎ። ኣብቲ ሰብ ጸጋ ኣምላኽ ኣሎ። ኣብቲ ሰብ ውህበት ኣሎ። ስለዚ ነቲ ኣምላኽ ርኢኹም ንሓውኻ ምቕባል ማለት መኽሰብ እዩ። ሓውኻ ምቕባል ማለት እንታይ እዩ? መኽሰብ እዩ። መኽሰብ እዩ። ተጠቃሚ ናይቲ ኣብኡ ዘሎ ናይ እግዚኣብሔር ውህበት ኢኻ ትኸውን። ንሓደ ነቢ ብስም ነቢ እንታይ ዝገብር? ዝቕበል ሰብ። ኧረ ኣሜን እባኒ። እስከ ቅበለካ ኣለኹ በሉ። ሃሌሉያ። ግን ሰብ ጽቡቕ ነገር ጥራይ ኣይኮነን ዘሎ። ኣለኹም ዶ ምሳይ? መንፈርፈር ዘይብሎም መላእኽቲ ዲኹም? ኩላትና ድኻም ኣለና። ሓቀይ ዶኒ? ስለዚ ይቕበለካ ኣለኹ ክንብሎ ከለና ስኒ ኢሞሽናል ኮይንና ኣይኮንና ንብሎ ዘለና። ጎይታ ምስ ተቐበለና ንዓይ ንዓኻትኩምን ሲ ክንወክም ከለና የልዕለና፣ ክንሓዝን ከለና የጸናንዓና፣ ክንጉህ ከለና ይድግፈና፣ ኣብ ሰማያት ኮይኑ ይማልደልና፣ ተተየብለና፣ እንተተጋገና ይምሕረና። ኣባና እንዳዓየ ብኣና እንዳተጠቀመ ናብ ክብሩ ይወስደና። በዛ ዓይነት መገዲ እዩ ጎይታ ተቐቢልና። ኧረ ኣሜን እባኒ። በዛ ዓይነት መገዲ ካብ ተቐበለና ሲ ንሓውኻ ድማ ነቲ ኣብኡ ዘሎ ነገር ክትጥቀመሉ። ኧረ ኣሜን እባኒ። ነቲ ድኻሙን ጉድለቱን ድማ እንታይ ክትገብሮ? ክትድግፎ። እቕበለካ ኣለኹ። ኧረ ኣሜን እባኒ። ክብሪ ንኢየሱስ ይኹን። ተቐቢልኩሞ ዲኹም ሓውኹም? ተቐቢልኩማ ዲኹም ሓፍትኹም? ሲሪየስሊ ከም ገለ ኮይኑ ክትሰምዑ ከለኹም ክስምዓኩም ክኽእል ኣለዎ፣ ክትድግፍዎ ማለት እዩ፣ ክትረድእዎ ማለት እዩ፣ ክትድግፍዎ፣ ክትጽልይሉ፣ ኣጆኻ ክትብልዎ። እታ ካልኣይቲ ክንገብራ ዘለና፣ እቲ ሞዴል ክኾነና ዝኽእል ኣብ ግብሪ ሃዋርያት ዘላ ከምዚ ትብል፣ ኣብ ጸጽባሕ ብሕብረት ኣብ ቤት መቕደስ ከየቋረጹ ጸኒዖም ይእከቡ ነበሩ። ኣለኹም ዶ ምሳይ? እዚ ናይ ሜድያ ኣገልግሎት ብጣዕሚ ብጣዕሚ ብዙሕ ኣሳልጦ፣ ብዙሕ ጽቡቕ ነገር እዩ ዘለዎ። ግን ብመጽናዕቲ ብፍላይ ካብ ኮቪድ ንንዮ ንቤተ ክርስቲያን ብኸቢድ ሃስያ ሃስይዋ ኣሎ። ሕብረት ናይ ቤተ ክርስቲያን፣ ሕብረት ናይ ቅዱሳን ብኸቢድ ይሃስዩ። ክንደይ ቤተ ክርስቲያናት ተዓጽየን ኣለዋ፣ ክንደይ ቤተ ክርስቲያናት ፎርክሎር ኣትየን ኣለዋ። እንታይ መሲልኩም? ሓደ ካብቲ ጽዋዓና እንሕልወሉ ሲ ብሕብረት ምእካብ እዩ። እንታይ ምግባር እዩ? ብሕብረት ምእካብ እዩ። እንዲያውም ማለት ሲ እቲ ዘለና ኣነባብራ፣ እቲ ዘለና ጸዓቂ ክብደት ስለ ዝዓበየ ኣብ ጸጽባሕ ኣይኮና ንእከብ። ሓቀይ ምሽ? ኣብ ጸጽባሕ ኣይኮና ንእከብ። እታ ሃዋርያዊት ቤተ ክርስቲያን ኣብ ጸጽባሕ እዮም እንታይ ዝገብሩ ነይሩ? ዝእከቡ ነይሩ። ካብ ኣኼባ ዝተርፍ ኣብ ዘመን ሃዋርያት እንድሕር ዲሲፕሊን ተወሲድዎ ጥራይ እዩ። ቤተ ክርስቲያን እንታይ ተወሲዳትሉ? ዲሲፕሊን እንድሕር ወሲዳትሉ ወይ ከዓ ሓሚሙ ብሕማም ምኽንያት እንታይ ክኸውን ተደይኪሉ፣ ሕጂ ሽማግለታት ይጽውዑ እሞ ንሳቶም ካብቲ ቤት ከይዶም እንታይ ይገብርሉ? ዘይቲ ከይዶም ብኻልእ ነፍሲ ወከፍ ሰብ በቃ ብሕብረት እታ ኤለመንታሪ ነገር ሕብረትና ንሕልወሉ ነገር በቃ ዋጋ ከፊልካ ግዜ ከፊልካ ምምጻእ እዩ ማለት። ክብሪ ንየሱስ ይኹን። ካልኣይ ኣብኡ ኣቐሚጥዎ ዘሎ ኣብ ኣባይቲ እንጌራ እንዳቆረሱ ንክልተ መገዲ ክንጥቀመላ ንኽእል ኢና። እዚኣ ማለት እዩ። እታ ቀዳመይቲ ናይ ሕብረት መኣዲ እቲ ካልቸርና እውን ስለ ዝድግፈና ሕብረት ብጣዕሚ እዩ ማለት እቲ ኣብ ቀደም ኣብ ዓድና ዝዓበየ ወለዶን ንቤተሰብ ዘለዎ ፍቕርን ሓድነትን እዚ ብብያቲ ዝዓቢ ወለዶን በበይኑ እዩ። ስለዚ እቲ ብሓደ ኾንካ ምምጋብ፣ ብሓደ ኾንካ እንጌራ ምብላዕ ብዙሕ ክሳይ ኣለዎ። እታ ኣብኣ ኣቐሚጥዋ ዘሎ ኣባይቲ ኢልዋ ዘሎ ዓቢ ጉባኤ ኣሎ፣ ንእሽተይ ጉባኤ ኣሎ። እዚ ዓቢ ጉባኤ ናይ ሰንበት ጉባኤና፣ እቲ ንኣሽቱ ጉባኤ ድማ እቲ ናይ ኣባይቲ ጉባኤና እዩ። ኣብ ኣባይቲ ንገብሮ ጉባኤታት እዩ፣ ብቤተሰብ ደረጃ ማለት እዩ። ምኽንያቱ እታ ናይ ሃዋርያት ቤተ ክርስቲያን ሲ ከባቢ 50,000 ዝኣኽሉ መንበርስ ነይሮማ። እዞም 50,000 ዝኣኽሉ መንበርስ ሲ ከመይ ገይሮም እዮም ኣኮሚዴት ይገብርዎም ነይሮም ክትብል ብጣዕሚ እዩ ዝገርም። ግን ብፍላይ እቲ ናይ ኣባይቲ ሕብረት ቤተሰብ እዩ ዝገብረካ። ቤተሰብ እዩ ዝገብረካ። ብቐረባ ክትፋለጥ፣ ብቐረባ ክትደጋገፍ፣ ብቐረባ ኣብ ንሓድሕድካ ከተስተብህል እዩ ዝገብረካ። ባይዘወይ ኣብኡ ኣብ ዕብራውያን ከም ዝበሎ ብፍላይ እንድሕር ተቓሪብካ ከለኻ ንፍቕሪ፣ ንሰናይ ግብሪ፣ ንምንቕቓሕ ኣብ ንሓድሕድካ እንታይ ትገብር? ተስተብህል። ፍቕሪ ቢልድ ትገብር፣ ክሽገር ከሎ ሓውኻ። ምኽንያቱ ሰንበት መቋረቢ ገይሩ ስለ ዝመጽእ ሰብ ኣይትፈልጦን ኢኻ። ኣለኹም ዶ ምሳይ? መጠረዚ ተጠሪዙ እዩ ዝመጽእ። ግን ካብኡ ውፅእ ኢልካ ብጉጅለ ክትብል ከለኻ፣ ክትዕልል ከለኻ፣ ታኒካ ተፍሲስካሉ፣ ጎረወኛኻ የፍስሰልካ ንሱ። ወይለይ ካብዚ ናተይ ዝገደደ ኸ ኣሎ ባ ትብል። ሓቀይ ምሽ? ሶ ንሰናይ ግብሪ እንታይ ትገብር ማለት እዩ? ትደጋገፍ፣ ትነቓቓሕ፣ ትጸሊ ማለት እዩ። ኣምላኽ ዝተመስገነ ይኹን። እታ ብድሕሪኣ ዘላ ብሓጎስን ብግሩህ ልብን ንኣምላኽ እናኣመስገኑ ብሓንሳብ ኮይኖም ይበልዑ ነበሩ። ቬሪ ኢምፖርታንት እዩ። እቲ ሓጎስ፣ ግሩህ ልቢ ብጣዕሚ ኣገዳሲ እዩ። ብሓንሳብ ይምገቡ ከም ዝነበሩ፣ ኣብ ኩሉ ህዝቢ ዕድል ነበሮም። እግዚኣብሄር ድማ ዝድሕኑ ሰብ ነብሳት ኣብ ጸጽባሕ ይውስኽ ነይሩ። ትሕቲኡ ዘሎ እንድሕር ቀጺልኩሞ ከዓኒ፣ እቲ ናይ ጸሎትን ናይ ቃል ኣገልግሎትን ነይርዎም። ብትምህርቲ ሃዋርያት ብጸሎት ሓቢሮም እንታይ ይገብሩ ነይሮም? ይዕጠቑ ነይሮም። ስለዚ ምእካብ፣ ናይ ኣባይቲ ሕብረት፣ ብሓደ ኾንካ ምምጋብ፣ ብገርህነት ንኣምላኽ እንዳኣመስገንካ ብሓደ ኾንካ ምንባር፣ ብትምህርቲ ሃዋርያትን ብጸሎትን ሓቢርካ ምንባር ፕራክቲካል ነገር እዩ። ዓብዪ ነገር ኣይኮነን ዝብለና፣ ጀስት ፕራክቲካል ክግበር ዝከኣል ነገር እዩ። ኣለኹም ዶ ምሳይ? ብዙሕ ግዜ ኣብ ቸርችና ከምዚ ይብሎም ነይረ፣ ክትገብሮ ትኽእል ኢኻ፣ ክትገብሮ ዝደለኻ ነገር። ኣለኹም ዶ ምሳይ? ክትገብሮ ትኽእል ኢኻ። ምኽንያቱ ዋላ ከምኡ በልዎም ከብለኩም ጽብቕቲ እያ። ክትገብሮ ትደሊ በልዎ እስኪ። ክትገብሮ ትኽእል ኢኻ። ንዓኻ ቀሊል እዩ በልዎ። ከመይ ኢልካ እስኪ ሕተቶ። ኣብ ስራሕካ ትገብሮ እንደለኻ፣ ትገብሮ እንደለኻ? ሰዓት ክንዚኣ ተረኸብ ተኢሎምኻ ኣብ ስራሕካ ትርከብ ዶኒ? ኣኼባ ተኢሎምኻ ትኸይድ ዶ? ፓሪ ተኢሎምኻ ትኸይድ ዶኒ? እተን ዝበሉኻ ነገር ኣብኣ ትገብረን ዲኻ? It's simple ንዓኻ ማለት እዩ። ክትገብሮ ትኽእል ኢኻ። ክንገብሮ ንኽእል ኢና ማለት እዩ። ስለዚ እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ብጸጋ ይሀብትብኩም። እግዚኣብሔር ብፍቕሩ የማሙቕኩም። እግዚኣብሔር ብናይ ሓድነት መንፈስ የዕቢኹም። ክብሪ ንየሱስ ይኹን። ከም ዝበልኩኹም ጽባሕ ብዛዕባ ካብ ከቢድ ጻዕሪ ናብ ዕረፍቲ ዝብል ሓሳብ ክንመሃር ኢና። ኣሜን ዶኒ? ክጽሊ እየ፣ ኣብ ልበይ ከምኡ ስለ ዝተቐመጠ፣ ተዳሊኹም ምጹ። ንእሽተይ ጸሎት ክንጽሊ ኢና ድሕሪ ፕሮግራም ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ጻዕሪ፣ ጾር፣ ከብደት፣ ዲፕሬሽን፣ እዚ ዓይነት ነገራት ክንተናኽፎ ኢና። ስሊኡ ድማ ክንጽሊ ኢና። ተሲእና ንጎይታ ከነመስግኖ ኢና። ሕጂ ንጎይታ ባርክዎ እስኪ። ሃሌሉያ። እስኪ ነቲ ጸዋዓና ኣምላኽ ንባርኮ። ነቲ ጸዋዕካኒ ጽዋዓ ክነብር እየ በልዎ ንጎይታ። ኧረ ኣሜን ዶኒ? ኣሕዋተይ፣ እቲ ውሑስ ቦታኻ፣ እቲ ውሑስ ቦታኺ ኣብ ፍቕሪ ኣምላኽን ኣብ ጽዋዕ ኣምላኽን ክትነብር ከለኻ እዩ። ውሕስነት ዘለዎ ቦታና ኣብ ጽዋዓና ክንነብር ከለና እዩ። ኧረ ኣሜን እባኒ። ኣምላኽ ዝትንስኣልና፣ ኣምላኽ ነገራት እናገላበጠ፣ እናዓረየ፣ ኣጀንዳታት ናይ ሰይጣን እናፍረሰ፣ ኣዋጃት እናገላበጠ፣ እግዚኣብሔር ነገራት ንረብሓና ዝልውጦም ኣብ ጽዋዓና ክንነብር ከለና እዩ። ኧረ ኣሜን እባኒ። እስኪ ኣብ ጽዋዓ ምንባር ይኹነልኩም። ኣብ ጽዋዓኹም ምንባር ይኹነልኩም። ኣብ ጽዋዓ ምንባር ይኹነልና። እግዚኣብሔር ኣምላኽና ነመስግነካ ኣለና። ነዞም ሰምዑና ዘለዉ ብሜድያ ንጽልእ ኣለና። ነፍሲ ወከፍ ሰብ ንጽልእ ኣለና። እግዚኣብሔር በቲ ኣምላኻውነትካ በቲ ልዑላውነትካ ጸዊዕካና ኢኻ እሞ ነቲ ጸዋዕካና ጽዋዓ ምንባር ይኹን። እግዚኣብሔር ኣምላኽ ንስኻ ኢኻ እተጸውዕ፣ ንስኻ ኢኻ ሓይሊ እትህብ፣ ንስኻ ኢኻ እተበርትዕ። ብኢየሱስ ክርስቶስ ሕያው ስም እግዚኣብሔር ኣምላኸይ ብስም ኢየሱስ ንጽልእ ኣለና። ንጳውሎስ እኳ ነቲ ተጸውዖ ጽዋዓ ብቑዕ ኮይኑ ክመብር ዝገበርካዮ ሓይሊ ዝሃብካዮ ኣምላኽ በኢየሱስ ክርስቶስ ኢየሱስ ስም ሓይሊ ይምጻእ ይብል ኣለኹ። ጸጋኻ ኣብ ማእኸልና ይለቐቕ ይብል ኣለኹ። ክብርኻ ኣብ ማእኸልና ይለቐቕ ይብል ኣለኹ። እግዚኣብሔር ኣምላኸይ ንዓኻ ክንወርሰካ፣ ንክርስቶስ ክንወርሶ፣ ምልኣት መንፈስካ ኣብ ህይወትና ክግለጽ፣ ሓይሊ መንፈስካ ኣብ ህይወትና ክግለጽ፣ ናትካ ናትና እናኾነ ክኸይድ፣ ንስኻ ድማ ብምልኣት ክትወርሰና ብኢየሱስ ስም ንጽሊ ኣለና። ሎሚ ምሸት ብስም ኢየሱስ ክርስቶስ ሕያው ስም ይጽሊ ኣለኹ። ንስኻ ዘይመለኽካዮ፣ ንስኻ ዘይተቖጻጸርካዮ ነገር ኣያሃሉ ኢለ ይጽሊ ኣለኹ። ብኢየሱስ ክርስቶስ ሕያው ስም ኣብ ኣባይቲ፣ ኣብ ህይወት፣ ኣብ ኣገልግሎት፣ ኣብ ሓዳር፣ ኣብ ደቅና ንስኻ ዘይመለኽካዮን ዘይተቖጻጸርካዮን ኣያሃሉ ኢልና ንጽሊ ኣለና። እግዚኣብሔር ኣምላኽና ሓይሊ ትበና ኣምላኽ ንስኻ ኢኻ። እተበርትዓና ኣምላኽ ንስኻ ኢኻ። እተዕጥቀና ኣምላኽ ንስኻ ኢኻ። በዚ ኩሉ ንስኻ ክትከብር፣ ንሕና ደቅኻ ትሕት ኢልና በረኸትና ክንቅበል፣ ማሕበርካ ክትህነጽ ክትዓቢ፣ ጥፉኣት ድማ ክድሕኑ ንጽሊ ኣለና። እዚ ክትገብር ብስም ኢየሱስ ጸለና። ኣሜን። እግዚኣብሔር ይባርኽኩም። እግዚኣብሔር ኣምላኽ ይባረኽ። ከመይ ጸኒሕኩም?